ሎሚ ብዛዕባ ዌብሳይታት ናይ ሎሚ ብቐሊሉ ካብ ዶማይን ክትሰርሖ ትኽእል ኮይኑ፣ ዶማይን እስካ ምስ ኣውጻእካ ዌብሳይትካ ክተዳሉ ቀሊል እዩ። ጽቡቕ ነገር ናይ ሎሚ ዌብሳይታት ሎኬሽን፣ ዓማዊልካ ኣበይ ቦታ፣ ኣበይ ሃገር፣ ኣበይ ጎደና፣ ኣበይ ቦታ ኮይኖም ሰርች ይገብሩ ኣለዉ ክትሪኦ ትኽእል ኢኻ። ጀካ ንሱ ከኣ ከምዚ ኣብዚኣ ደላ ትሪእዋ ኣለኹም ኣውቶማቲክ ቻት ወይ ከኣ ናይ ኣርቲፊሻል ኢንተሊጀንስ ቻት ኣለዎ። ባዕሎም ኣውቶማቲክ እቶም ዌብሳይት ሪስፖንስ ወይ ግብረ መልሲ ይህቡ ነቶም ዓማዊል። ብዘይ ንስኻ ኣብ ዘየለኻሉ እዋን እውን ዓማዊልካ መልሲ ወይ ምትብባዕ ካብ ኣርቲፊሻል ኢንተሊጀንስ ረኽቡ ማለት እዩ። ከምዚ ትሪእዎ ዘለኹም ኣነ ሕጂ ቻት መጸኒ በዚ ዳይሬክት ቻት ይመጽእ ናባይ ማለት እዩ በዚ። እዚ ናይ ሎሚ ዌብሳይታት ካብ ኣርቲፊሻል ኢንተሊጀንስ ዳይሬክት ቻት ዊን ንዓማዊልካ ድሉው ትኾነሉ እዩ ማለት እዩ። ዌልካም ቱ ማይ ሊስት ዝብል ኣብዚ ዳይሬክት ዝኾነ ቻት መጺኡኒ ኣሎ። እዚ ዳይሬክት ቻት ካብቶም ኣርቲፊሻል ኢንተሊጀንስ እዩ እምበር ካብ ሰብ ኣይኮነን ማለት እዩ። ምስ ዓማዊልካ ንስኻ ኣብ ዘየለኻሉ እዋን እውን ትዘራረብ ማለት እዩ። ዓማዊልካ ከዓኒ ሕቶታቶም መልሲ ረኺቦም ይኸዱ። ብዘይ ወላ ሓደ ጸገም ንዓማዊልካ ዋላ ገሽካ ከለኻ ዋላ ደቂስካ ከለኻ መልሲ ትህብ። ናይ ሎሚ ኢሜይላት ማዕረ ኣብ ከምዚ ዓይነት ደረጃ እዮም በጺሖም ዘለዉ። ንምስርሖም ንምድላዎም እውን ኣዝዮም ዝቐለሉ እዮም ኮይኖም ዘለዉ። ምኽንያቱ ኢሜይል እቲ ኣርቲፊሻል ኢንተሊጀንስ እዩ ዝሰርሖ እምበር ሰብ ኣይኮነን። ሎሚ ናይ ኢሜይል ንዌብሳይት ዝኸውን ወጻኢታት ገለ ዌብሳይት ዲዛይነራት፣ ናይ ዌብሳይት ዲዛይን ክኢላታት ፈላጣት ገለ ተምጽኣሉ ምኽንያት የብልካን። ምኽንያቱ ብቐሊሉ ባዕልኻ እውን ኣብ ገዛኻ ኮንካ ብኣርቲፊሻል ኢንተሊጀንስ ተሓጊዝካ ክተዳልዎ ትኽእል ኢኻ ብዘይ ዋላ ሓደ ጸገም። ኣብዚ ቻት ዝምልስ ኣሎ ኣርቲፊሻል ኢንተሊጀንስ። እቶም ዌብሳይት ምስ ኣዳለኻ እቶም ትካላት ባዕላቶም ኣርቲፊሻል ኢንተሊጀንስ ቻት ዝምልስ ይገብሩልካ ማለት እዩ። ደረጃታት ናይ ዌብሳይታት ኣብ ከምዚ ዓይነት ደረጃ እዩ በጺሑ ዘሎ። ንዓማዊልካ ኣብ ዘየለኻሉ እውን ተሐጉስ ማለት እዩ። ዓማዊልካ ብምሕጓስካ ኩሉ ግዜ ኣብቲ ናትካ ዌብሳይት ተመላሊሶም ሕቶታቶም ክምለሰሎም ምዃኑ ስለ ዝፈልጡ ኩሉ ግዜ ይመላለሱ። እዚ ዓማዊልኩም ንምሕጓስ ከምዚ ዓይነት ዌብሳይታት ናይ ትካላትኩም ክትገብሩ ክትክእሉ ኣለኩም። ዝኾነ ንግዲ ኦንላይን ቢዝነስ ይኹን ዋላ ኦፍላይን ቢዝነስ፣ ኩሎም ዓይነት ቢዝነሳት ሎሚ ዌብሳይት ክህልዎም ኣለዎ። ዳይሬክት ቻት ካብቶም ዓማዊል።